Sport 24. Please subscribe this channel. ኣፍሪካውያን መናእሰይ ስፖርተኛታት ካባይ ክትምሃሩ ኣለኩም ካባይ እናዕለኸ እንታይ ትምህርቲ ክህብ ዝኽእል ክትረኽቡ ኣብ ዓለም እቶም ኣዝዮም ተድንቕዎም ከዋኽብቲ ኩዕሶ እግሪ ኩሎም ኣዕሩኽቲ እዮም ነይሮም ዝረኽቦ ዝነበሩ ሰሙናዊ ኣታዊ ብሚልዮናት ዶላራት ዝግመት እዩ ነይሩ ዘመናዊ መኻይን መንበሪ ቪላታት ኣማሪፀ ገዚአ ሎሚ ግን ኣብ ናይ ሓንቲ ፈታዊተይ ምድሪ ቤት ኣንፂፈ ዝድቅስ ማሽን መሕፀቢ ክዳን ዝገዝኣሉ ስባር ሳንቲም ሲኢነ ክዳነይ ብርስሑ ዝኽደን ከም ብሌን ዓይነይ ዝስዓሎም ሰለስተ ደቀይ ወላ ንሓንቲ ደቂቕ ረኺበ ክስዕም ዘይክእል እቲ ዝሕፍር ሰብ ኮይኑ ኣለኹ እታ ልዕሊ ቤተሰበይ እምነት ኣንቢረላ ዝነበርኩ በዓልቲ ቤተይ ኩሉ ነገር ወሲዳላ ፈርም ክትብለኒ ኸላ ንምንታይ ዝብለሉ ልሳነይ ነበረንን ኣብ ምንታይ ይፍርም ከም ዘለኹን ስዒቡ ብዛዕባ ዝመፀንን ነገር ፍጹም ዝፈልጦ ነገር የለን ዝኣምንሉ ነገር እንተሃለወ ንበዓልቲ ቤተይ ይሕጉሳይ ዝበልክዎ ኩሉ ንምፍጻም ንድሕሪት ይብል ከም ዘይነበርኩ እዩ ብሓቂ ብበዓልቲ ቤተይ ጥፉእ ቀልቢ እየ ነይረ ሕጂ ዕድመ ንበዓልቲ ቤተይ ኩሉ ነገር ሲኢነ እየ ንትርካዊት ጋንታ ጋላታሳራይ እንትፃወት 8 ሚልዮን ዶላር ተኸፊሉኒ እቲ 7 ሚልዮን ልዕሊ ነፍሰይ የብሊፀን ዝፈትዎም ሰለስተ ደቀይን በዓልቲ ቤተይ ንሃብክዎም ሕዚ ግን ዝተረፈኒ ነገር የለን ብቕፅበት ካብ ሚልዮን ዶላራት ዝቖፅር ሰብ ናብ ሳምና ምግዝእ ዝሰኣነ ተቐይረ ኣለኹ ካብ ዝመፀ ምፃእ ብዘየገድስ ክሕግዘኒ ንዝደሊ ሰብ ኢደይ ዝርጉሕ እዩ ካብ ዝወፃእ ካልእ ኣማራፂ ዝህልወኒ ይመስለንን እዚ መሪር ታሪኽ እቲ ንዓባይ ጋንታ ኣርሰናል ንሃገራዊት ጋንታ ኮት ዲቫር ንጋንታ ሰንደርላንድን ከምኡ እውን ንጋላታሳራይ ናይ ዝተፃወተ ኢማኑኤል ኢቦይ ሕልሚ ዝመስል ግን ድማ ጋህዲ ዝኾነ ታሪኽ እዩ እግሪ ኩዕሶ ካብ ድርሳናት መፅሓፍቲ ስፖርት 24 ካብ ዴሊ ሚረር ትርጉምና ነቕርበልኩም ዘለና ታሪኽ ቅድሚ 11 ዓመታት 2006 ኣብ ፀወታ ፍጻመ ቻምፒዮንስ ሊግ ኣውሮፓ ኣብቲ ናይ ምድርና ዝዓበየ ውድድር ባርሰሎና ምስ ኣርሰናል ተራኺበን ኣለዋ ኣብቲ ሚልዮናት ኣፍቀርቲ ኩዕሶ ብሃንቀውታ ዝከታተልዎ ፀወታ ናይ ምስላፍ ዕድል ካብ ዝነበሮም ተፃወቲ እቲ ሓደ ኢማኑኤል ኢቦይ እዩ ንኣርሰናል ን7 ዓመታት ዝኣክል ብዘይቀያየር ብቕዓት ከምኡውን ንሃገሩ ኮት ዲቫርን ጋንታታት ጋላታሳራይን ሰንደርላንድን ሚልዮናት እንዳሓፈሰ ተፃዊቱ እዩ ማይ ዝመስላ መኻይን እንዳቀያየረ ገዚኡ ጉሩማት ቪላታት ረብጣ ሚልዮናት ብምኽፋል ናይ ወልቁ ክገብር ክኢሉ እዩ ኢቦይ ኣብ እግሪ ኩዕሶ ንድኽነት ንዘለኣለም ነበረ ክገብረሉ ዝኽእል ኮናትል ገንዘብ እውን ኣኪቡ እዩ ወዲ 34 ዓመት ኮት ዲቫራላዊ ኢማኑኤል ኢቦይ ሕጂ ካብ ወናኒ ሚልዮናት ናብ ተራ ተፀባይ ኢድ ሰብ ባሕፅባሕ ይናፍቆ ካብ ዝነበረ ሕጉስ ናብራ ናብ ዓርሲኻ ንምጥፋእ ናብ ዘመን ናይ ጸልማት ህይወት ካብ ሓጎስን ፈንጠዝያን ናብ ጓህን ንብዓትን ተሰጋጊሩሎም ሰባት ከይሪእዎ ዝሕባእ ዘመናውያን መኻይኑ ተሓዲጉ ዓርሱ ብምሽፋን ብናይ ህዝቢ ኣውቶቡሳት ዝንከራተት ካብ ዝተማለአ ዘመናዊ ቪላ መንበሪ ገጽ ተባሪሩ ኣብ ናይ ፈታዊቱ ዝሑል ሲሚንቶ ዝወግሖ እቲ ዘሕዝን ኣብነት ረኺብካ ምስኣን ዝኾነ ኢቦይ ናይ ዓለምና ኣፍቀርቲ ኩዕሶ ብፍላይ ድማ ንኣፍሪካውያን መዘራረቢ ነጥብ ዝኾነ ታሪኽ ኢማኑኤል ኢቦይ ኣብ ዴሊ ሚረር ይቐጽል ኣፍሪካውያን መናእሰያት ካብ ናተይ ህይወት ተምሃሩ ኣብ ጉዕዞ ህይወተይ ደኺመን ጽዒረን ዝኣክብክዎ ሃፍተይ ኩሉ ተመሓድሮ በዓልቲ ቤተይ ኦሪልያ ነይራ ኣነ ሙሉእ ትኩረተይ ኣብ ፀወታ ጥራሕ እዩ ናብ ባንኪ ካብ 3 መዓልታት ዘይበዝሕ ኸይደ ኣለኹ ምስ እውን ብትእዛዝ በዓልቲ ቤተይ እዩ በቃ ፈርም ትብለኒ ኣብ ምንታይ ንምንታይ ይፍርም ምህላወይ ግን ኣይፈልጥን ንኣርሰናል ይፃወተሉ ብዝነበርኩ እዋን ናብ ቦታ ልምምድ እንዳመፀት ከይተረፈ ተፈርመኒ ነይራ ግን እቲ ፊርማ ጥራሕ ኢደይ ዘትርፈኒ ምዃኑ ፍጹም ኣይፈለጥኩን ኣብ ቱርኪ ንጋላታሳራይ እንትፍርም ካብ ዝረኸብክዎ 8 ሚልዮን እቲ 7 ሚልዮን ንበዓልቲ ቤተይ ብቐጥታ ልኣኽክዎ ኣብ ሎሚ ኮይነ ንዓርሰይ ከምዚ ይብሎ ኢማኑኤል ንምንታይ ነዚ ቀዲምካ ዘይሓሰብካዮ እንዳበልኩ ብጣዕሳ ንነፍሰይ ይቐፅዕ ሚልዮናት ብታሪኽ ኢቦይ ሓዚኖምን ደንጊፆምን እዮም በዓልቲ ቤቱ ኦሪል ንኢቦይ ብዕሊ ኣብ ቤት ፍርዲ ፈቲሓቱ እያ ወላ እኳ 3 ቆልዑት እንተወለዱ ናይቲ ኮኸብ ኩዕሶ እግሪ ንብረቱ ጥራሕ ዘይኮነስ ብሂወት ካብ ናይ ምንባር ተስፍኡ እውን ያኸሊፋቶ ኢማኑኤል ኢቦይ እቲ ዝሕዝን ታሪኹ ንጋዜጠኛ ዴሊ ሚረር እንተካፍል ፈጣሪ ንኽሕግዘንን ሓብኾስ ንቐንን እየ ዝምሕፀኖ በኣእሙረይ ካብ ዝሓስቦ ኸፉእ ነገር ይሓልወኒ ሕጂ ደጋጊመ ናብ ኣእሙረይ ዘምፅኦ ነገር እንተሃለወ ዓርሰይ ናይ ምጥፋእ ሓሳብ ጥራሕ እዩ እቲ ኣብ ሜዳን ካብ ሜዳ ወፃእን ክስሕቕ ዝርአ ኣፍሪካዊ ኮኸብ ሕጂ ንብዓት ቀለብ ኮይኑሎ ዝነበሮ ንብረት ኩሉ በዓልቲ ቤት ወሲዳቶላ ተሪፋቶ ካብ ዝነበረት ቪላ ገዛ ጋዕ ገልጠሙ ጠራኒፉ ብህፁፅ ክወፅእን ንኦሪል ንኽረክብን
ቤት ፍርዲ ወሲኑሎም ደቁ ንመወዳእታ ግዜ ካብ ዝሪኦም ኣዋርሕ ሓሊፉ ብዝግባእ ኣዕብዮም ናይ ፕሮፌሽናል ተፃዋታይነት ዘብቅዕዎ ብሓጉኡ ኣማድ በርቲን ብሕማም ካንሰር ኣብ ቀረባ ዓሪፎም እዮም ምንኣስሓቡ ኒርዲ ሰርጂ ብሓደጋ ሞተር ሳይክል ክስእን ክኢሉ እዩ ኢማንኤል ኢቦይ ክሽከሞ ካብ ዝኽእል ንላዕሊ ብህይወት ይፍተን ምህላው ይዛረብ በንበሪ ገዛይ ከተርፍ ዓቕሚ ሲኢኖም ፈሪሐውን መቸም ክዳውንተይ ክሸይጥ ኣይክእልን ኣባይ ዝበፅሕ ዘሎ ኩሉ ብሓቂ ፍትሓዊ ይኮነን ምሳይ ዝተፃወተ ቴሪ ኦንሪ ብቴሌቪዥን እንትሪኦ ብናቱ ዓወት ብጣዕሚ ዝሕጎስ ነፍሰይ ግን ኣመና ፈንፊነያ ያሲን ራዛቕ ምስ ትበሃል ጥዕምቲ ማሕዛይ ንደቃ ኸይርብሽ ተጠንቂቐ ኣብ ምድሪ ቤት እየ ዝድቅስ ናይ ቅድሚ ሕዚ ተፃዋታይ ኒውካስትል ለዋለዋን ያስሚንን ሕዚ ብሂወት ናይ ምፅንሐይ ምክንያት እዮም ክላራ ጓለይ 14 ዓመታ እዩ ማሂቫ 12 ሳልሳይ ወደይ ማቲስ ድማ 9 ዓመት ኮይኑሎ ክሳብ ቀረባ ግዜ ይውሉለይ ነይሮም ሕጂ ግና ካብ ዘይረኽቦም ነዊሕ ግዜ ኮይኑንሎም በብመዓልቱ ክዳውንተይ ብኢድ እየ ዝሓፅብ ማሽን መሕፀቢ ክዳን ንዓይ ኣብ ሰማይ ዘሎ ደበና እዩ ኣእዳወይ ልክዕ ከም ኢድ ሓረስታይ ሓርፊፎም እዮም ምስጋና ንናሓጎይ ይኹን እሞ ኩሉ ነገር በዓለይ ንክሰርሕ ምሂራትን ንምሕላፋ ሕጂ ጠቒቡንሎም ናይ ኣርሰን ቬንገር ስልኪ የብለይን የዕሩኽተይ ኩሎምን ኣይደውሉለይን ሕጂ ኢደይ ንሓገዝ ዘርጊሕ ኣለኹ ልዕሊ ኩሉ ግን ስራሕ እንተዝረክብ ደስ ምበለኒ ክብል ምሕፅንትኡ የቐርብ ኢማንኤል ኢቦይ ደገፍቲ ኣርሰናልን ገላት ሰራይን ቤት ፍርዲ ምልስ ኢሉ ውሳኑኡ ክግምግም ኣብ ማሕበራዊ መድረኻት ድምፆም ከስምዑ ተራእዮም እዮም ብፍላይ ደገፍቲ ኣርሰናል ናይ ቅድሚ ሕዚ ተኸላኻሊኦም እታ ጋንታ ኣድላይ ደገፍ ንኽትገብረሉ ዕላዊ ሕቶ ክሳብ ምቕራብ በፂሖም እዮም ፒልኮፕ ዝተባሃለ ሕሩር ደጋፊ ኣርሰናል ኢቦይ እዚ ኩሉ መከራ በይኑ ንኽቃለሱ ክንገድፎ የብልናን ዝኾነ ይኹን ሰብ ከም ዝኸውን የብሉን ኣካል ታሪክ ኣርሰናል ዝኾነ ተፃዋታይ ክሳቐውን ግቡእ ኣይኮነን ሓለፍቲ ጋንታና ንኢቦይ ኣልሽዎ ሓግዙልና ክብል መልእኽቲ ኣሕለፈን ኢቦይ ድሕሪ ዝኹሉ ቃላት ዝወድእ ይመስል ደጋጊሙ ግን ካባይ ካብ ሓብኩም ተምሃሩ